ዴሞክራሲ እንታይ እዩ? ዴሞክራሲ ዝብል ቃል ካብ ግሪክ ዝመጸ ኮይኑ ቃል ብቃሉ ክትርጎም እንከሎ ዴሞ ማለት ህዝቢ ክኸውን እንከሎ ክራሲ ምሕደራ ማለት እዩ። ብሓፈሽኡ ዴሞክራሲ ምሕደራ ናይ ህዝቢ ብህዝቢ ናብ ህዝቢ ማለት እዩ። እዚ ግን እኹል መግለጺ ኣይኮነን። ምክንያቱ እዚ ልዕል ኢሉ ዝተጠቕሰ ናይ ዴሞክራሲ መግለጺ ሓፈሻዊ ኮይኑ ኣየናይ ክፋል ናይ ህዝቢ ብአየናይ ኣገባብ ክመርሕ ከም ዘለዎ ኣይሕብረናን እዩ። ብዘይካዚ እውን ዝተፈላለዩ ናይ ዲሞክራሲ መግለጺታትን ትንተናታትን ስለ ዘለው እቲ ልክዓዊ መግለጺ ናይ ዝኣምር ኣዝዩ ዝተማጣጠጠ እዩ። ገለ ካብ መግለጺታት ዲሞክራሲ ነዚ ስዕብ ይመስሉ። ዴሞክራሲ ማለት ብዝስምዕን ርድይትን ምምራሕን ምምሕዳርን ማለት እዩ። ዴሞክራሲ ዕውት ክኸውን እንተኮይኑ ንኩሎም ዜጋታት ማዕረ ዕድላት ኣብ ምሕደራ ክህሉ ይግባእ። لا ዴሞክራሲ ማለት ኩሎም ዜጋታት ናይ ሓንቲ ሃገር ማለት ዓኳይን ስራሕተኛን ድኻን ሃብታምን ሰብ ገጠርን ከተመኛታትን ኣብ መስርሕ ውሳነታት ምሕደራ ኢድ ክህልዎም ማለት እዩ። ዴሞክራሲ ተሳታፍነት ዜጋታት ኣብ ውሳነታት ምሕደራ ጥራይ ዘይኮነ ኣብ መወዳእታ ውሳነታት ብስምዕ ናይ ዝበዝሑ ክውሰዱ እንከለዉ እዩ። ዴሞክራሲ ብዛዕባ ምምቕራሕ ፖለቲካዊ ስልጣን ጥራይ ኣይኮነን እንተላይ ምምቕራሕ ቁጠባዊ ጸጋታት የጠቓልል። ዴሞክራሲ ህዝቢ ካብ ዝኾነ ጸቕጣት ነፃ ኮይኑ መራሕቲ ዝመርጸሉን ዝተመርጹ መራሕቲ ድማ ሕጊ ተማእዚዞም ንረብሓታት መረፅቶም ዘገልግልሉ መስርሕ እዩ። ፍሉጥ ኣፍሪቃዊ ጸሓፊ ፕሮፌሰር ዓሊ ማዙሪ ንዴሞክራሲ ከም ዝስዕብ ገይሩ ገሊጽዎ ኣሎ። ዴሞክራሲ ብዛዕባ ናጽነት ጥራይ ኣይኮነን እንተላይ ብዛዕባ ግዴታታት ብዛዕባ ምምሳሕ ፖለቲካዊ ስልጣን ጥራይ ዘይኮነ እንተላይ ብዛዕባ ጥቁ ምቕራሕ ጸጋታት ብዛዕባ ረብሓታትን ርእቶታትን ሰብ ጸጋ ጥራይ ዘይኮነ ብዛዕባ መዓልታዊ ንጥፈታት ናይ ስኡናትን በተኻትን እዩ። ካብዚ ልዕል ኢልና ዝረኣናዮም ትንተናታት ናይ ዝኣምር ዝስዕብ ንኹሉ ዝጠምር መግለጺ ከነውፅእ ንኽእል። ዴሞክራሲ ህዝብታት ንጉዳያቶም ረብሓታቶም ዝምልከት ብቐጥታን ብተዘዋዋርን ኣብ ሓባራዊ ስምዓ ዝበጽሕሉን ውሳነታት ዝወስደሉን መስርሕ እዩ። እዚ ግን ኣብ ላዕሊ ተጠቒሶም ዘለዉ መብርሂታት ጌጋ ኣለዎም ማለት ኣይኮነን። ኣብ ልዕሊ እዚ ጠማር መግለጺ ዝውሰኹን መግለጺታትን መብርሂታትን ሓደ ሕብረተሰብ ወይ ሓንቲ ሃገር ክሳብ ክንደይ ኣብ ዲሞክራሲ ሰጊሙ ከም ዘሎ ክንርዳእ ክንመዛዝን ይሕግዙና። 2 ዴሞክራሲ ምስ ኩዕሶ እግሪ እንክወዳደር። ዴሞክራሲ ብቕልል ዝበለ ክርዳእና ምስ ኩዕሶ እግሪ ከነወዳድሮን ከነመሳስሎን ንኽእል ኢና። ጸወታ ኩዕሶ እግሪ ዝተፈላለዩ ሕግታት ኣለውዎ። ዝኾነ ኩዕሶ ክጻወት ዝደሊ ሰብ ኣብ ዝመረጻ ጋንታ ተጸንቢሩ ወይ ኣቂሙ ኣንጻር ካልኦት ክገጥም ይኽእል። ተዓዘብቲ ንዝመረጽዋ ጋንታ ናይ ምድጋፍ መሰሎም ሕልው ኮይኑ ብሕግን ስነ ምግባርን ቅዩዳት እዮም። ጋንታታት ተጻወትና ስልጠንትን እውን እንተኾነ ካብ ሕጊ ሓንቲ ስሪ ፈልከት ከይበሉ ክሳብ ናይ መፈጸምታ ጸወታታት ሓያል ጥምጥም ኣካይዱ። ንኹሉ መጻረይ ግጥማት ተዓዊተን ንዋንጫ መወሰደ ዝጻወታ ጋንታታት ዋላ እኳ እቲ ዘካይዶ ጸወታ ሓያል እንተኾነ ሕጂ እውን ካብ ሕጊ ፈልከት ኣይብላንን ወላ እውን ይሰዓራ። ተጻወትን ኣካይተን ተዓሚፅና ኢሎም ዝሓስቡ ንውሳነ ደያኑ ኣብ ማእከል ሜዳ ክቃወሙን ድሕሪ ጸወታ ድማ ጥርዓኖም ከቕርቡ ይኽእሉ። ኣብ ትሪቡናት ዘለዉ ደገፍቲ እውን ኪኖ ደገፍን ሞራልን ናብ ባእስን ዕግርግርን ምስ ዘምርሑ ዝምልከቶ ኣካል ሕግን ስርዓትን ናይ ምንጋስ መሰል ኣለዎ። እዚ ልዕል ኢልና ዝረኣናዮ ኣብ ዴሞክራሲ ኣሎ ዶ? ፖለቲካውያን ሰልፍታት ኣብ ትሕቲ ጽላል ሕጊ ስልጣን ንምጭባጥ ኣብ ንሓድሕደን ብመንገዲ ምርጫ ሓያል ውድድር የካይዳ። ዝተሰዓራ ሰልፍታት ኣብ ዝመጽእ ውድድር ክዕወታ ከም ዝኽእላ ኣሚነን ንስዕረተን ብጸጋ ክቕበላ ይግበአን። ዝካየድ ውድድራት ልክዕ ከም ናይ ዋንጫ ጸወታ ኣዝዩ ሓያል ኮይኑ ብሕጋጋት ሕገ መንግስቲ ተቐይዱን ተማእኪሉን ይካየድ። ደገፍቲ ንዝውክልኦም ሰልፍታት ክመርጹን ክድግፉን መሰሎም ሕልው ኮይኑ ንዓወታቶምን ስዕረቶምን ምቕባል ምስ ኢድካ ምሃብ ዘይኮነስ ምስ ምኽባር ልዕልና ሕጊ ምዃኑ ክስወጦም ግባእ። 3 ዓይነታት ዴሞክራሲ። ኣብ ግሪኻዊት ከተማ ኣቴንስ ዝተወልደ ዴሞክራሲ ኣብ ዝተፈላለዩ ምድባት ይከፋፈል። ገለ ካብኣቶም እዞም ዝስዕቡ እዮም። 3 ቀጥታዊ ዴሞክራሲ። ቀጥታዊ ዴሞክራሲ ኣብ ጥንታዊት ኣቴንስ ዝዝውተር ዝነበረ ዴሞክራሲ ኮይኑ ኩሎም ዓማ ኣዳም ዝበጽሑ ደቂ ተባዕትዮ ኣቴናውያን ኣብ ሓደ መዓልትን ሰዓትን ኣብ ባይቶ ብምእካብ ዝላዘብሉን ሓባራዊ ውሳነታት ዝወስድሉን ዝነበሩ መስርሒ ነይሩ። ካብቶም 400,000 ዝግመቱ ዝነበሩ ተቐማጦ ኣቴንስ
እቶም 43,000 ጥራዮም ኣብቲ ኣብ ባይቶ ዝግበር መስርሕ ክሳተፉ ዝፍቀደሎም ነይሩ። ቀጥታዊ ዲሞክራሲ ምስ ግዜ ብሰንኪ ዝነበሮ ዝተፈላለየ ጸገማት ብዘይ ቀጥታዊ ዲሞክራሲ ክትካእ ጀሚሩ። ቀዳማይ ጸገም ቀጥታዊ ዲሞክራሲ ንደቂ ተባዕትዮ ጥራይ ዘገልግልን ንደቂ ኣንስትዮ ባራዩን ኣቐዲሞም ተሰዲዶም ዝመፁ ኣካላት ናይቲ ሕብረተሰብን ዘየጠቓልል ብምንባሩን እዩ። ብኻልኣይ ደረጃ ድማ ዋላ እውን እቶም ኣብ መስርሕ ክሳተፉ ዝፍቀደሎም ደቂ ተባዕትዮ ኣብ ባይቶ ኣብ ሓደ ግዜን ሰዓትን ግድነት ክርከቡ ስለ ዝነበሮም ንዖም ኣብ ሓደ ቅልዓት ንምእካብ ዝሓቶ ወጻኢታትን ጸጋታትን እናበዝሐ ስለ ዝኸደ ኣድላይነት ቀጥታዊ ዲሞክራሲ እንዳነገየ መጺኡ። እዚ ክንብል ከለና ቀጥታዊ ዲሞክራሲ ካብ ስሩ ተማሕዩ ጠፊኡ ማለት ዘይኮነስ ኣገደስቲ ውሳነታት ንምሕላፍ ዝግበር ረፈረንደም ኣካል ናቱ ኮይኑ ክሳብ ሕጂ ኣብ መስርሕ ፖለቲካ ዓለም ዓብ ግደ ኣብ ምጽዋት ይርከብ። 3 ለ ዴሞክራሲ ብውክልና ወይ ዘይቀጥታዊ ዲሞክራሲ። ዘመናዊ ዲሞክራሲ ብናይ ውክልና ዲሞክራሲ ወይ ድማ ዘይቀጥታዊ ዲሞክራሲ እዩ ዝፍለጥ። ኣብዚ መስርሕ እዚ ኣህዛብ ረብሓታቶም ንመሰላቶም ባህግታቶም ድሌታቶም ዝጣበቑ ወከልቲ ይመርጹ። ብተወሳኺ ህዝብታት ኣብ ስልጣን ክመጽእን ክእለን ዘለዎ መራሒ ይውስኑ። ዝተመርጹ ወከልቲ ብወገኖም ኣብ ትሕቲ ልዕልና ሕጊ እንዳመርሑ ናይ ዝወስዶም ውሳነታት ሙሉእ ሓላፍነት ተሰኪሞም ንውፅኢት ውሳነታቶም ብግሉጽ ንህዝቢ ክነግሩ ጉዱዳት እዮም። ብድምፂ ህዝቢ ተመሪጾም ዝመፁ መራሕትን ፖለቲካውን ሰልፍታትን ንባህግታት መረፅቶም ኩን ምስ ዘይገብሩ ወይ እውን ንዝኣተውዎ መብፃዕታት ምስ ዘይተግብሩ ህዝቢ ብሕጋዊ መንገዲ ካብ ስልጣን ከኣልዮም ይኽእል እዩ። መተካእትኦም ድማ ካልኦት ክምረፁ ይኽእሉ። ዘይቀጥታዊ ዲሞክራሲ ብመጠን ብዝሒ ሰልፍታት ኣብ ዝተፈላለዩ ምድባት ይኽፈል። እንኮ ሰልፋዊ፣ ብዝሒ ሰልፋዊ፣ ክልተ ሰልፋውን ሕብረ ሰልፋውን እቶም ዓበይቲ ምድባት ናይ ውክልናዊ ዴሞክራሲ እዮም። 4 ዴሞክራሲ ምዕራባዊ ኣምርዲ። ኣብዚ ሕጂ እዋን ከም ዝበለጸ ኣገባብ ምሕደራ ኮይኑ ዘሎ ዴሞክራሲ ወላ እኳ ኣብ ምዕራባዊ ዓለም ዝፈለቐን ዝዓንበበን እንተኾነ ንኣፍሪቃ ጋሻ ኣይኮነን። ቅድሚ ኤውሮጳዊ መግዛእቲ ዝተፈላለዩ ኣፍሪቃውያን ሕብረተሰባት ንጉዳያቶም ብልዝብን ብምምኽኻርን ምስማዕን ዝፈትሕሉ ኣገባባት ነይሮሞም። ፕሮፌሰር ዓልማዙሪ ኣብ ሓደ ንዝምድና ዴሞክራሲ ምስ ኣፍሪቃ ዝገልጽ ጽሑፋቱ ኣፍሪቃውያን ደቂ ኣንስትዮ ኪና ኣብ ገዛን ቁጠባዊ ንጥፈታትን ኣብ መስርሕ ማዕርነትን ዴሞክራስን ዓቢ ተራ ከም ዝነበረን ኣስሒሑ ገሊጽዎ ኣሎ። ቀጺሉ ኣብ ምዕራብ ኣፍሪቃ ዝነብሩ ብኣካን ዝፍለጡ ዓሌት ዝነበሩ ነገስታት ተሓታትነቶም ንህዝቢ ኮይኑ ሕጊ ምስ ዘየኽብሩን ካብ ክልል ስልጣኖም ወጻኢ ምስ ዝእብሱን ስልጣኖም ክረክቡ ይግደዱ ነይሮም። ኣብ ሃገርና እውን ዝተፈላለዩ ብሄራትና ኣብ ትሕቲ ኣግራብ ብምጽላል ሽግራት ዝፈትሕሉ ንዝበደለ ዝቐጽዕሉ ውሳነታት ዘሕልፍሉን መራሕቲ ዝመርጽሉን ወግዕታትን ልምድታትን ከም ዝነበርዎም ናይ ርሑቕ ዝኽሪ ኣይኮነን። ካብዚ ንርድኦ ነገር እንተልዩ ዴሞክራሲ ዝብል ኣምር ንኣፍሪቃ ሓድሽ ዘይምዃኑ እዩ። ከም ኣምር ሓድሽ እንተ ዘይኮይኑ ስለምንታይ ዴሞክራሲ ኣብዚ ሕጂ እዋን ኣብ ኣፍሪቃ ከምቲ ዝድለ ክሰርሕ ወይ ዕዉት ክኸውን ዘይከኣለ ዝብል ሕቶ ክመጽእ ባህርያዊ እዩ። ንጠንቅታትን ፍሽለት ዴሞክራሲ ኣብ ኣፍሪቃን ካብ ሃገር ናብ ሃገር ዝፈላለዩ እኮ እንተኾኑ ሓድጊ ኤውሮጳዊ መግዛእቲ ወተሃደራውያን መራሕቲ ትሑት መጠን ትምህርትን ንቕሓትን ከምኡ እውን ኣብ ኣፍሪቃ ዴሞክራሲ እግሪ ክተኽለሉ ዝግባእ ዝነበረ እዋን ዝነበረ ናይ ዝሑል ኩናት ኩነታትን ገለ ካብቶም ንኣፍሪቃዊ ዴሞክራሲ ንኸየጉላዕልዕ ዓብዪ ዕንቅፋት ዝኾንዎም እዮም። 5 ስለምንታይ ዴሞክራሲ? ስለምንታዩ ዴሞክራሲ ዘድልየና? ካብ ታሪኽ ንመሃሮ ዝበለጸ ነገር እንተሎ ንባህግታት መሰላት ረብሓታት ርእቶታት ህዝቢ ደቆይሶም ዝሕዙ መንግስታት ይንዋሕ ይሕፀር ውድቀቶም ዘይተረፍ ምዃኑ እዩ። ስለዚ ሓፋሽ ኣብ ፖለቲካዊ መስርሕ ሃገሩ ክሳተፍ ይግባእ። ህዝቢ ፖለቲካውያን ሰልፍታት ብምዃም ኣብ ፖለቲካዊ መስርሕ ይሳተፍ። ፖለቲካውያን ሰልፍታት ብግደአን ክንየ ረብሓታት ናይ ገለ ሰባት ንረብሓታት ህዝብን ሃገርን ብምቕዳም ብመንገዲ ምርጫ ስልጣን ንምጭባጥ ይወዳደራ። ዝተፈላለዩ ክፍልታት ናይ ሕብረተሰብ ዝተፈላለዩ ባህግታትን ምርጫታትን ኣለውዎም። ማሕበራዊ ኣገልግሎታት ከም ትምህርቲ፣ ጥዕና፣ መንበሪ ገዛን ስራሕን መሰረታውያን ጠለባት ደቂ ሰብ ኮይኖም መንግስቲ ኣብ ምቕራብን ምውሓሶምን ዓቢ ተራ ክጻወት ይግባእ። በትረ ስልጣን ዝጨበጠ ፖለቲካዊ ሰልፊ ነዞም ልዕሊ ኢልና ዝረኣናዮም ናይ ሓፋሽ ድሌታት ናይ ፖሊሲታት፣ ሕጋጋት፣ ሓበሬታታት፣ ኣዋጃትን ብምልዋጥ ህያው ምግባሮም ሓላፍነቱ እዩ። ንመንግስቲ ኣቕሙ ዝሰርሕ ሰልፊ ወይ ልፍንቲ ሰልፍታት መሰረታውያን ጠለባት ኣብ ምምላእ ምስ ዝሰንፍ ህዝቢ ዘይዕግበቱ ብመንገዲ መራኸቢ ብዙሃን ብሰላማዊ ሰልፍታትን ኣድማታትን ክገልጽ ሙሉእ መሰል ኣለዎ። ብዘይካሲ ኣብ ዲሞክራሲያዊ ስርዓታት ህዝቢ ፖለቲካውያን ማሕበራት ፖለቲካውያን ሰልፍታት
ፖለቲካውያን ውድባትን ፖለቲካውያን ምንቅስቃሳትን ብምቋም ኣብ ምሕደራ እጃሙ ይጻወት። እዚ ድምጽ ራዲዮ ኤረና እዩ። ፖለቲካውያን ማሕበራት ናይ ሓባር ረብሓን ስራሕን ብዘለዎም ሰባት ዘቆማ ኮይነን ዕላምአን ድማ መንግስቲ ንረብሓታትን ዝሕሉን ዘደንፍዕን ፖሊሲታት ከተግብር ጸቕጢ ምፍጣሪ ማሕበር መምሃራን ስራሕተኛታት ሓረስቶት ወዘተ ገለ ኣብነት ናይ ፖለቲካውያን ማሕበራት እየን። ብኣንጻሩ ፖለቲካውያን ውድባት ኣብ ሕብረተሰብ መሰረታዊ ለውጢ ምምጻእ ዕላምአን ንህሉው ፖለቲካዊ ስርዓት ብሰላማውን ገነጻውን ኣገባብ ብምእላይ ብመንገዲ መሰጋገሪ መንግስቲ ሓድሽ መንግስቲ ምትካል ዛዕበየ ትልመኒ ብድሕሪ ፖለቲካውያን ውድባት ናብ ሰልፍታት ክሰጋገራ ይኽእላ። ፖለቲካውያን ሰልፍታት ድማ ንህዝቢ ወኪለን ኣብ ምርጫታት ይሳተፋን ናይ መጻኢ መራሕቲ ይኽስኩሳን። ብዘይካዚ ፖለቲካውያን ሰልፍታትን ወከልተንን ኣብ መንግስታዊ ጽፍሕታት ንኽህልዋ ዝከኣለን ይጽዕራ። ስለዚ ከምዚ ልዕል ኢሉ ዝተጠቕሰ ሓደኮም ንዘለዎ ንዝተፈላለዩ ድሌታት ባህግታት ረብሓታት ብዝተፈላለዩ መንገድታት ህያው ንምግባሮም ይጽዕድ። ኣብ ሕብረተሰብ ዘለዉ እምበረ መጠን ድሌታት ኣብ ክንዲ ምዕምጻጾምን ምድቋሶምን ንረብሓ ሃገርን ሓፋሽን ዘቐድሙን ዝበዝሕ ክፋል ሕብረተሰብ ዝሰማዓሎም ሕጋጋት ብምቕያስ ዜጋታት ብውልቅን ብሓባርን ኣብ ጎደና ዕቤት ዘሽከርክርሉ መንኮርኮራት ምድላው ሓደ ካብ ኣገደስቲ ኣዕኑድ ዴሞክራሲያዊ ስርዓት እዩ። ህንጸት ዴሞክራሲ ስለምንታይ ዴሞክራሲ ብቐሊሉ ክህነጽ ዘይክእል? ብየናይ ኣገባብ ከ ክህነጽ ይኽእል? ዴሞክራስን ዴሞክራሲያዊ ስርዓትን ምሳና ዘይተወልደ ክኸውን ይኽእል እዩ። እቲ ዝበለጸ ጎኑ ግን ክንመሃሮ ከነማዕብሎ ክንምክሮን ንኽእል ምዃንና እዩ። ስለዚ ዴሞክራሲ ሓደ ኣብ ዝተናውሐ እዋን ዝፈልቕ መስርሕ እምበር ከም ቃንጥሻ ኣብ ሓደ ለይቲ በቒሉ ዝሓድር ኣይኮነን። ዴሞክራሲ ንኽምዕብል ፖለቲካዊ ባህሊ ኣዝዩ ወሳኒ እዩ። ፖለቲካዊ ባህሊ ክበሃል እንከሎ ሓባራዊ ክብርታት፣ እምነታት፣ ኣተሓሳስባታት፣ ግምታት፣ ተመክሮታት ኮይኖም ንሓደ ሕብረተሰብ ጠሚሮም ብምሓዝ ንዕቤትን ብልጽግናን በሪ ብምኽፋት ዴሞክራሲ ዕውት ንክኸውን ዘኽእሉ እዮም። ፖለቲካዊ ባህሊ ልክዕ ከም ዴሞክራሲ ንነዊሕ እዋን ብንቕሓት ምስራሕ ዝደሊን ሓንሳብ ተሃኒጹ ኢልካ ኣሰሪሒኻ ትዕዘቦ መስራሕ ኣይኮነን። ካብዚ ንግንዘቦ እንተሎ ዴሞክራስን እቲ ናብኡ ዝመርሓና ፖለቲካዊ ባህልን መጀመርያ እምበር መፈጸምታ ከም ዘይብሎም እዩ። ቅዋም ወይ ሕገ መንግስቲ ህዝብን ሃገርን ጠሚሩ ዝሕዝ ሓደ ካብቶም መሰረታውያን ባእታታት ዴሞክራሲ እዩ። ገለ ካብቶም ኣብ ቅዋም ዝርከቡ መሰረታውያን ኣምራት ስም ናይታ ትግልገለሎ ሃገር፣ ቅርፂ ናይ ባይቶ፣ ኣገባብ ምሕደራ፣ ናይ ዜጋታት መሰላትን ጉባኣትን፣ ስልጣን ኣብያተ ፍርዲ፣ ሕቶ ዜግነት፣ ህዝባውያን በዓላት፣ ናይ ሓይልታት ምክልኻልን ፖሊስን ስራሕን ኣቃውማን፣ ወግዓውያን ቋንቋታት፣ ኣብ መሰራርታ ፖለቲካውያን ሰልፍታት፣ ኣገባባት ምርጫ፣ ደረጃ ስልጣን መራሕቲ፣ ኣነዳድፋ ሕጋጋትን ቅዋም ዝልወጠሉን ዝመሓየሸሉን መንገድታትን እዮም። ስለዚ ቅዋም ኣህዛብ ተሳንዮምን ተኸባቢሮምን ናይ ሓባር መንግስቲ ብምቋም ብሓባር ዝነብሩሉ ፍኖት ዘጣጥሕ መርሓ እዩ። ቅዋም ናይ ሓንቲ ሃገር ብተሳትፎን ውክልናን ኩሎም ኣካላት ሕብረተሰብ ክንደፍን ክጸድቕን ይግባእ። ሕብረተሰብ ኣብ ምንዳፍ ናይቲ ዝውክሎ ሕገ መንግስቲ ምስ ዝሳተፍ ብቐሊሉ ይረዕሞን ይእዞን። በዚ መንጽር ድማ ቅዋም ክብርን ሓበርን ሕብረተሰብ ብምዕቃብ ኣብ ብዙሕነትን ሓድነት ኣብ ሓድነት ድማ ብዙሕነት ይፈጥር። መረፃዊ ኣገባባት ኣብ ዓለም ዝተፈላለዩ መረፃዊ ኣገባባት ኣለዉ። ኩሎም ድማ ነናቶም ብሉፁን ድኹምን ጎንታት ኣለዎም። ብሓፈሻ ግን መረፃዊ ኣገባባት ነዘን ዝስዕባ ሰለስተ ረቑሒታት ከማልእ ይግባእ። ቀዳማይ መረፃዊ ስርዓት ንሓፋሽ ዝውክል መንግስቲ ብምፍጣር መራሕቲ ብሕግን ስርዓትን ተገዚቶም ንክመርሑ ባብ ከርሑ ይግባእ። ካልኣይ መረፃዊ ስርዓት ኣብ መንጎ ህዝቢ ዘሎ ዘይዕጉብነትን ምዕዝምዛማትን ብምጉዳል ተጻዋርነትን ሓቢርካ መንባርን ክምህር ኣለዎ። ሳልሳይን መወዳእታን ድማ መረፃዊ ስርዓት ንጸገማት ሕብረተሰብ ብዝፍውስ ሕጋጋት ክካየድ ይግባእ። ዓሌታዊ፣ ሃይማኖታዊ፣ ብሔራውን ቀቢላውን ፍልልያ ዘጋድድ መረፃዊ ስርዓታት ናብ ዘይተደለየ ጎንፂ ብምምራሕ ሃገር ክበታትን ይኽእል እዩ። ተመጣጣኒ ውከላ ከምዚ ልዕል ኢሉ ዝተጠቕሰ ብመረፃዊ ኣገባብ መንግስቲ ዝቆመሉ ክልተ መንገድታት ኣሎ። ቀዳማይ ውልቀ ተወዳደርቲ ንሰልፍታቶም ብምውካል ኣብ ምርጫ ይሳተፉ። ብዝሒ ተወዳደርቲ ብመጠን ብዝሒ ሰልፍታት ዝውሰን ኮይኑ መረፅቲ ንዝደለይዎ ተወዳዳራይ ንኽመርፁ ናጽነት ኣለዎም። ኣብ ከምዚ ዓይነት መረፃዊ ስርዓት እቲ ዝለዓለ ድምፂ ዝረክብ ተወዳዳራይ ተዓዋቲ ብምዃን መራሕ መንግስቲ ይኸውን። እቲ ንሱ ዝመርሖ ሰልፊ ድማ ባይቶ ይቐውም። ኣብ ሕቡራት መንግስታት ኣሜሪካ ዘሎ ኣገባብ ናይዚ ክንዛረበሉ ጸናሕና ጽቡቕ ኣብነት እዩ። ካልኣይ
እቲ ካልኣይ ኣገባብ ተመጣጣኒ ውከላ ኮይኑ መረፅቲ ብቐጥታ መራሕቲ ዝመርፅሉ ኣገባብ ዘይኮነ ድምፆም ንሰልፍታት ብምሃብ ንረብሓታትና ይውክላ እየን ዝብልዎን ሰልፍታት ይመርፁ። ሰልፍታት ብመጠና ምርጫ ዝረኽብኦ ድምፂ መንግስትን ባይቶን ይቁማ። መራሒ ናይታ ዝበዝሕ ድምፂ ዝረኸበ ሰልፊ መራሒ መንግስቲ ክኸውን ከሎ እታ ሰልፊ ድማ ኣብ ባይቶ ብዝሕ መናብር ትሕዝ። ኣብዛ ኣገባብ ሰልፍታት ቅድሚ ምርጫ ዝመርሕዎን ኣቦ መንበራት ስለ ዝመርፃ ኣድመስቲ ውልቀ ሰባት ናይ ምምራፅ ናጽነት የብሎምን። እዚ ማለት ብህዝቢ ብዙሕ ድጋፍ ዘይብሉ ተወዳዳራይ ብናይ ሰልፉ ሓይልን ደገፍን ናብ ስልጣን ክመጽእ ዝለዓለ ተኽእሎ ኣለዎ ማለት እዩ። ብዘይካዚ ኣብ ገለ ተመጣጣኒ ውክላ ዝጥቀማ ሃገራት ሰልፍታት ትሕቲ ኣቋም ሰፊሩ ዘሎ ደረድ ድምፂ ምስ ዝረኽባ ሓደው ኣብ ባይቶ ኣይውከላን፣ ሓደው ድማ ተላፊነን መንግስቲ ከቆማ ይግደዳ። ፖለቲካዊ ተጻዋርነት። ስለምንታይ ፖለቲካዊ ተጻዋርነት የድልየና? ፖለቲካዊ ተጻዋርነት ውፅኢት ፖለቲካዊ ባህሊ እዩ። ከምቲ ልዕል ኢሉ ዝተጠቕሰ ፖለቲካዊ ባህሊ ንኽብርታት ኣተሓሳስባታት፣ ተመክሮታት፣ እምነታትን ቅሻረት ናይ ሓደ ሕብረተሰብ የጠቓልል። ስለዚ ፖለቲካዊ ምጽዋር ውፅኢት ፖለቲካዊ ባህሊ ካብ ኮነ ፖለቲካዊ ምጽዋር ምስ መቃናቐንትኻ ዘይምስናይ ጠቕላላ ሓድነት ወይ ዘይምህላው ፖለቲካዊ ቁርቁስ ወይ ውድድር ማለት ኣይኮነን። ፖለቲካዊ ተጻዋርነት ማለት ኣብ መስርሕ ፖለቲካዊ ንጥፈታትን ብሕግን ስርዓትን ተቐይድካ እጃምካ ምብርካት ማለት እዩ። ፖለቲካዊ ተጻዋርነት ዝተፈላለዩ ኣካላት ሕብረተሰብ ብኣታዊታት፣ ብባህሊ፣ ብሃይማኖት፣ ብዓሌት ፖለቲካዊ ኣተሓሳስባታትን ከም ዝፈላለዩን ከም ሰባት ግን ኩላቶም ማዕረ ምዃኖም ምእማንን እዩ። ብዘይካዚ ተጻዋርነት ማለት ኣብ ፖለቲካን ዝገጥመካ ስዕረት ብጸጋ ምቕባል ማለት እዩ። ዴሞክራሲ ንኽዕወትን ክዕንብብን ፖለቲካዊ ተጻዋርነት ኣዝዩ ኣገዳሲ ረቋሒ እዩ። ምጽዋር ዘማዕበለ ሕብረተሰብ ሓሳባቱን ድሌታቱን ብሃናፂ ኣገባብ ይገልጽን ንናይ ካልኦት ሓሳባት ድማ ይሰምዕን ይኽብርን። ናተይ ጥራይ ቁኑዕ ወይ ኣነ ዝደለኾ ጥራይ ይፈጸመለይ ኣወጊዱ ፍልልያት ምጽባብን ሓባራዊ መረዳእታ ንምዕባልን ጐነፃ ወጊዱ ንዘተን ይህን ምሂንን ኩሉ ሻዕ ፈቓደኛ እዩ። ብሕፅር ዝበለ ንተጻዋርነት ዝኽስኩስ ፖለቲካዊ ባህሊ ዘለዎ ሕብረተሰብ ተኸባቢሩን ተኸኣኢሉን ተሳኒን ተላዚቡን ፍልልያቱ ዓቂቡን ሓቢሩን ሓያል ዴሞክራሲያዊት ሃገር ክሃንጽ ይኽእል። ፖለቲካዊ ተጻዋርነት ኣብ ሓደ ምሸት ከም ቃንጥሻ በቒሉ ዝሓድር ኣይኮነን። ንኽህነጽ ነዊሕ ዓመታትን ኣዝዮም ብዙሓት ጸጋታትን ይሓትት። ፖለቲካውያን ውዳበታት ካብዛ ዓብያ ክሳብ ዝነኣሳ ንሰዓብተን ደገፍተንን ምጽዋር ከማዕብሉን ክምህርኦም ግዴታ ኣለወን። ኣብ ኩሉ ጽፍሕታት ዝርከቡ መራሕቲ ብወገኖም ምጽዋር ኪኖ ኣብ መደረታቶም ኣካል መዓልታዊ ንጥፈታቶም ክገብርዎ ይግብኦም። ህንጸት ዴሞክራሲ ከምዚ ልዕል ኢሉ ክግለጽ ጸንሐ ምህናጽ ዴሞክራሲያዊ ስርዓትን ዴሞክራሲያዊ ክብርታትን ነዊሕ ግዜ ዝጠልብን ብዙሕ ውረድ ደይብ ዝሓትትን መስርሕ እዩ። ቋማዊ ዝኾነ መንግስቲ ስለ ዝተኸልካ ዴሞክራሲ ተረጋጊጹ ማለት ኣይኮነን። ቅዋም ናብ ዴሞክራሲ ዝወስድ ጎደና እምበር ንገዛእ ርእሱ ከም ናይ መወዳእታ መለክዕ ዴሞክራሲ ክኸውን ኣይግባእን። ንህንጸት ዴሞክራሲ ዕንቅፋት ካብ ዝኾኑ ገለ ባእታታት እዞም ዝስዕቡ እዮም። ድኽነትን ዘይምዕሩይ ዝርግሐ ጸጋታትን። ሃገራት ድኻታት ስለ ዝኾና ድን ዴሞክራሲያውያን ዘይኮናስ ወይስ ዴሞክራሲያውያን ስለ ዘይኮናየን ዝደኽያ ዝብል ሓፈሻዊ ክትዓት እኳ እንተሎ ክሳብዚ እዋንዚ ዴሞክራሲ ብጉባዕ ዓንቢብለን ዘሎ ሃገራት እተን ብቁጠባ ዝበልጸጋ እየን። ብስእነት፣ ሕማማት፣ ጥሜት፣ ስራሕ ኣልቦነትን ዝተጠቕዐ ሕብረተሰብ ዋላ እውን ቋማዊ ስርዓት ሃሊዎ ዕዉት ዝኾነ ዴሞክራሲያዊ ባህልን ክብርታትን ከማዕብል ዘለዎ ተኽእሎ ኣዝዩ ትሑት እዩ። ጎነጽ እቲ ዝለዓለ ፀሃያይ ዴሞክራሲ እዩ። ገበናት፣ ቅትለት፣ ረጽምን ዓመፅን ንቡር ንጥፈታት ሕብረተሰብ ኣብ ዝኾነሉ ልዕልና ሓጊ ይርገጽ እሞ ሓያል ንድኹም ሃብታም ንድኻ በዓል ስልጣን ንተራ ገባራይ እንዳረገጸ ሕጊ ኣልቦነት ይነግስ። ብኡ መንጽር ህንጸት ዴሞክራሲ ኣብ ሓደጋ ይኣቱ። ፖለቲካዊ ዘይተጻዋርነት። ፖለቲካዊ ተጻዋርነት ኣቐዲምና ብዝርዝር ርኢናዮ ነርና። ፖለቲካዊ ምጽዋር ዘየማዕበለ ሕብረተሰብ ኣሽንኳይዶ ዴሞክራሲያዊ ስርዓት ከማዕብል ከም ሕብረተሰብ ቀጻልነቱ ኩሉ ግዜ ኣብ ሓደጋ እዩ። ብዓሌት፣ ሃይማኖት፣ ብሄርን ኣውራጃን ሰረት ዝገበረ ፖለቲካዊ ኣቋማታት ፖለቲካዊ ዘይተጻዋርነት ኣብ ምኹስኳስ ዓቢ ተራ ኣለዎም። ኣብ ፍልልያቱ ሕብረት ኣብ ሕብረቱ ፍልልያት ከኽብር ዘይክእል ሕብረተሰብ ዴሞክራሲ ከፍልቕ ኢልካ ምሕሳብ ኪኖ ሰናይ ባህጊ ምዃን ሓሊፉ ካልእ ትርጉም ኣይርከቦን። ንማዕባለ ዴሞክራሲ ዝሕግዙ ነጥብታት ዴሞክራሲያዊ ስርዓት ንኽምዕብልን ክዕንብብን ዘድልዩ ነገራትን እዞም ዝስዕቡ ክኾኑ ይኽእሉ። ቀዳማይ ፖለቲካዊ ክትዕን ኣማንነትን። ካልኣይ ኣብ ፖሊሲታት ዘተኮረ ክትዓት።
ሳልሳይ መፍረራሕ ዘይተሓወሶ ፖለቲካዊ ውድድር። ራብዓይ ብሽም ፖለቲካዊ ውዳበታትን ሰልፍታትን ገበን ዝፍጽሙ ሰባትን ንሓፋሽ ምቅላዕን ግቡእ ፍርዲ መሃብን። ሓምሻይ ዴሞክራሲ ካብ ላዕልን ታሕቲ ጥራይ ዘይኮነ ካብ ታሕቲ ናብ ላዕሊ ዝኸደሉ ቅርጽታት ምሕደራ ምትእታው። ሻዱሻይ ኣብ ምክብባርን ሓድሕዳዊ ምትእማንን ዝተሰረተ ሃገር ምህናጽ። ሻብዓይ ልዕልና ሕጊ ምንጋስ። ሻሙናይ ምጥቃም ሰልፍታትን ውዳበታት ኣድመፅትን። ታሽዓይ ገስጋስን ንዝተፈላለዩ ረብሓታት ሕብረተሰብ ዝውክል ቅዋም ምድላው። ዓስራይ ንምዕባለ ስኒትን ብውልቅን ብሓባርን ብትግሃት ዝሰርሑ መራሕቲ ክህልው ምኽኣል። ክቡራት ተኸታተልትና ንሎሚ ብመኻልሕ ወግሬት ዝተዳለወ ብዛዕባ ዲሞክራሲ ዝድህስስ ጽሑፍ እዚ ዝተኸታተልኩሞ እዩ ነይሩ። ንዝተረፉ መደባት ሬድዮ ኤረና ይሓድገኩም ሰሰናዩ።